ሕራይ፣ ሕጂ ዮናስ፣ ኣቦ ወንበር ጨንፈር ትሪያስተ፣ ብኣጋጣሚ መዓልቲ ስውኣት 20 ሰነ ሓደ ቃል ክበና እዩ። ዮናስ። ዝኸበርኩምን ኣባላት ስምረት ኤርትራውያን መንእሰያት ንድሕነት ሃገር፣ ዝኸበርኩም ወከልቲ በርገሳውያን ማሕበራት፣ ውልቀ ሰባት፣ ዝኸበርኩም ዕዱማት መሓዙት ኤርትራውያን፣ ኩልኹም ደለይቲ ለውጢ። ብመጀመርያ ነዛ መለለይ ጅግንነትን ክብርን ሰማእታትና ዝኾነት ክብርቲ ታሪኻዊት ዕለት 20 ሰነ እንቋዕ ኣብጽሓና። ህዝቢ ኤርትራ ነታ ብተደጋጋሚ ባዕዳዊ መግዛእቲ ዝተዳህከ መሰሉን ክብሩን ንምምላስ፣ መሰል ርእሰ ውሳኔኡ ንምርግጋጽ ኣብቲ ንልዕሊ 30 ዓመት ዝወሰደ ነዊሕ መሪር ዝኾነ መስተንክራዊ ሰውራዊ ተጋድሎኡ ብኣማኢት ኣሽሓት ዝቑጸሩ ጀጋኑ ደቁ ከፊሉ፣ ውጽኢት ናይቲ ብሉጻት ደቁ ዝኸፈለሉ ድማ ብ24 ጉንበት 1991 ነቲ ክሳብ ዓንቀሩ ዝዓጠቐ ፋሽስታዊ ስርዓት ደርግ ካብ ገጽ መሬት ኤርትራ ብምጽራግ ሃገራዊ ናጽነቱ ተጎናጺፉ። 20 ሰነ ድማ ነዚ ቅዱስ ዕላማ እዚ ጋህዲ ንምግባር ህይወቶም ዝወፈዩ ሰማእታት ዝዝክረላ ክብርቲ ዕለት እያ። ዘለኣለማዊ ዝኽርን ሞጎስን ነቶም ኤርትራ ሃገራዊ ናጽነታ ክትጎናጸፍ፣ ማዕረ ካልኦት ሃገራት ኣብ ኣህጉራዊ መጋባእያ ክትጽንበር፣ ባንዴራ ከተንበልብል ዝገበሩ። ህዝቢ ኤርትራ ነዚ ሒደት መዳርግቲ ዘለዎ ጅግንነታዊ ቃልሲ ከካይድ ህይወት ጀጋኑ ደቁ ክኸፍል ዝተገደደ፣ ብዋጋ መስዋእቲ ስንኩልንኡን ብሩህ መጻኢ ዕድል ተዋሒሱ ዲሞክራሲያዊት ሃገር ፍትሓዊት ኤርትራ ንምህናጽ ምንባሩ ዘጠራጥር ኣይኮነን። ኩሉ ሰብኣውን ዲሞክራሲያውን መሰላቱ ተኸቢሩ፣ ንብዙሓት ኣብ ግምት ዘእተወ ጥዕና ዘለዎ ፖለቲካዊ ስልጣንን ምዕሩይ ምክፍፋል ሃብትን ንምውሓስ፣ ብቐጻሊ ቁጠባውን ማሕበራውን ረብሓታቱ ንምርግጋጽ፣ ከምኡውን ባህላውን መንፈሳውን ህይወቱ ንምምዕባል ዘኽእሎ ምቹእ ባይታ ንምፍጣር እዩ ነይሩ። ይኹን ደኣ እምበር፣ እቲ ልዕሊ ርብዒ ዘመን ዝወሰደ ቃልስን ምስለቲ ሓቀኛ ናጽነትን ሓርነትን ዝተኸፍለ ረዚን መስዋእትን መሪሕ ዲሞክራሲያዊ ሓይሊ ብዘይምርካቡ፣ ህዝብና ኩሉ ሓርነቱ ተነፊጉ፣ መጻወቲ ዓንዳሪ ጉጅለ ህግደፍ ስሱዓት ዕሱባቱን ካብ ዝኸውን 22 ዓመታት ሓሊፉ ኣሎ። ውጽኢቱ ከኣ ኩነታት ሃገርናን ህዝብናን ንሕሱም ፖለቲካዊ፣ ቁጠባዊ፣ ማሕበራውን ባህላውን ጭቆናታት ተቓሊዑ፣ ከይፈተወ ብዘሰንብድ ቁጽሪ ናብ ስደት ዝውሕዘሉ ኣጋጣሚ ተፈጢሩ ኣሎ። እምበኣር፣ 20 ሰነ 2013 ኣብ ንዝክረሉ ዘለና እዋን፣ መሰረታዊ ህዝባዊ መሰላት ሃገርን ዕላማታትን ብጨቋኒ ስርዓት ህግደፍ ተጨውዩ፣ ሕድሪ ስውኣትና ተጠሊሙ፣ ህዝብን ሃገርን ኤርትራ ኣብ ናይ ብርሰት ሓደጋ ተሰጢሑ ኣብ ዘለወሉ እዋን ንዝክራ ምህላውና ፍሉይ ጦብላሕታ ወይ ተዘክሮ ኣለዋ። ስለዚ እዛ ዕለት እዚኣ ንዝኽሪ ሽምዓ ምብራህ ጥራይ ዘይኮነ፣ ጽባሕ ብታሪኽ ንውቀሰሉ፣ ብስውኣት ንኽሰሰሉን ኩነታት ንኸይፍጠር፣ ሕድሪ ስውኣትና ብግብሪ ኣብ መዕለቢ ንምብጻሕ፣ ህዝቢ ኤርትራ ክሳብ ሓቀኛ ናጽነቱን ሓርነቱን ዝጭብጥ፣ ደጊምና መብጽዓና ነሕድሰላ ዕለት ክትከውን ይግባእ። ነቲ ዕለታዊ እከይን ጨፍላቕን ፖሊሲታት ይኹን ተግባራት ህግደፍ ምጽብጻብን ምጉርምራምን ጥራይ ዘይኮነ፣ መላእ ሓይልታት ዲሞክራሲያዊ ለውጢ ህዝቢ ኤርትራ፣ ህዝብን ሃገርን ኤርትራ ካብ ሓደጋን ብርሰትን ምብታን ንምድሓን ዝብል ፖለቲካዊ መሪሕ ኣምር ብኣረኣእያን ጭርሖን ጥራሕ ምጭባጥ ኣብ ዓወት ከብጽሓና እውን ስለ ዘይክእል፣ ብግብሪ ክሳብ ክንደይ ምሉእ ሕልናን ምሉእ ተወፋይነትን ሓላፍነትን ንሰርሓሉ ምህላውና ንምርምረሉን ንግምግመሉን ግዜ ክኸውን ይግብኦ። ኣብ መወዳእታ፣ ነዛ ብመስዋእቲ ኣሽሓት ደቃ ዝተረኽበት ሃገር ንምዕቃብ፣ ህዝብና ካብ መንጋጋ ዓማጺ ስርዓት ህግደፍ ንምንጋፍን ሰላማዊትን ፍትሓዊትን ኤርትራ ንምህናጽ ብምክብባርን ምጽውዋርን ክንሰርሕ ይግብኣና። ካብ ጸቢብን ድሑርን ዝኾነ ኣተሓሳስባ ብምውጻእ፣ ፖለቲካዊ፣ ብሄራዊ፣ ሃይማኖታዊ፣ ባህላውን ጾታውን ብዙሕነት ፍልልያት ዘይኮኑ፣ መለክዕናን ግርማዊ ሓድነትናን ምዃንና ብምእማን፣ ብምዕቃብን ነቲ ሓሳድ ስርዓት እዚ ንምውጋድ፣ ሕድሪ ሰማእታትና ንምትግባርን መብጽዓና ነሐድሰሉ ዕለት እዩ። ዘለኣለማዊ ዝኽርን ሞጎስን ንሰማእታትና። ሓርነትና ንግደፍ። ዮናስ ፍስሃየ፣ ኣቦ ወንበር ጨንፈር ፊረንሰ። ኦኬ፣ ሕራይ፣ ሕጂ ናይ ብሓቂ። ሓዘን፣ ናይ ብሓቂ ሓዘን፣ ንብዓት። ኣደይ ኣቦይ፣ ኣቦኻ ኣዴኻ፣ ኣቦኺ ኣዴኺ ይነብዑ እዮም ዘለዉ፣ ይበኽዩ ኣለዉ። ገና ናይ ናጽነት ስዉኣት ጥራሕ ዘይኮነ፣ ናይ ሰሃራ ስዉኣት፣ ናይ ባሕሪ ስዉኣት፣ ናይ ሲናይ ስዉኣት ገና ይቕጽል እዩ ዘሎ። ነቲ ቀጻሊ ተደጋጋሚ ዝኸይድ ዘሎ ጉዕዞና ሕጂ ኸ ናበይ? መንእሰይ ናበይ እዩ ሕጂ ኸ? ይቕረታ፣ ሓዚነኩም ኣይኮንኩን፣ ናይቲ መዓልቲ ናይ ሓዘን። ናብታ ግጥመይ ክኣቱ። ስለመን፣ ስለመን ድየ ሕድሪ ገዲፈልካ ከይትርስዓኒ፣ ስለመን ምዃነይ ሎሚ ዘክረኒ። ተላብየ ኣጽኒዕካ ክትሕዞ፣ ናጽነት ኣምጺኤ ህዝቢ ከይቑንዞ። ገንጽሎ እቲ ደብተር ታሪኸይ ይነበብ፣ መሪር ሰውራ ዘመነ ርብርብ፣ ምስጢር ኣይነበረን ብተንኮል ዝግመት፣ በቃ ሓንቲ ሕልሚ፣ ሕልሚ ናይ ናጽነት። ከይርኢ ኣዒንተይ ዓዊረን፣ ከይሰምዕ ኣእዛነይ ጸሚመን፣ ከይምርሽ ኣብራኽ ተዓጺፈን፣ ከይዛረብ ተለኺቱ ልሳን፣ ስለመን፣ ስለመን ኣብኡ ኣለኹ፣ ኣብኡ ኣለኹ ኣብቲ ሕሉም ናይቲ ዓቢ ጎቦ፣ ኣብኡ ኣለኹ ኣብቲ ሩባ ኣብ ፈልፋሊ ዛራ፣ ታሪኽ ምስክረይ ንሓራ ኤሪትራ፣ ስለኻየ ተንበልብል ባንዴራ። ዓጽመይ ኣሎ ብደም ዝበቖለ፣ ልሙዕ ሳዕሪ ኮይኑ ወለስለስ ዝበለ፣ ሰቲ ሩባ ኮይኑ ጋርሳ ዝፈረየ፣ ስለኺ ስለኻ ካብ ዓለም ተፈልየ። ኣብኡ ኣለኹ ኣብቲ ርሱን ሑጻ ድበ ተቐቢረ፣ ኣብኡ ኣለኹ ኣብቲ ባሕሪ ጨዉ ዝመረረ። ስለመን፣ ስለመን ድየ ብናፓል ሓሪረ፣ ስለታ ክብርቲ ካብ ኩለን ትሕረ። እወ ስለ ፍትሒ ምምቓል ብማዕረ፣ ሓያል ድኹም ከይህሰ ብዝረ፣ ስለ ሕጊ እንዳባ መሰልካ ዝሕሉ፣ ስለ ክቡር ባህሊ ሰላም ዘንጸላሉ። ስለ ድኻየ ድራሩ ዝምእርር፣ ሓንሳብ ብዕንጋሎ ጸሙን ዝሓድር፣ ስለቶም ህጻናት የሎን ዘይፈልጡ፣ ካብ ህልቂት ጸላኢ ማንም ዘየምልጡ። ስለ ሽማግለ ጽላል ዓቢ ዓዲ፣ መሪቑ ዘፋኑ ክነውጽእ ካብ ባዕዲ፣ ስለ ለዋህ ማህጸን ወላዲት ጀጋኑ፣ ዓደይ እንዳበለ ከይረኣያ ዓይኑ። ስለ ዓባይ ደምበ፣ ስለ ዓባይ ስድራ ደምበ ዝባደመ፣ ሽግርና ክቕንጠጥ ክቕላዕ ከም ግመ፣ ስለ ሕድሪ ስዉእ ማሕላ ዘይጥለም፣ በጃ ዝሓለፈ ሓንሳብ ንዘላለም። ስለ ካህናት መሻይኽ መራሕቲ ሃይማኖት፣ ስለ ሊቃውንቲ ምሁራት ደቀባት፣ ስለ መሬት ሓቂ ይኣክል ንግስነት፣ ስለ ደም ስዉኣት ምእንቲ ናጽነት። ስለኻ እየ ህዝበይ፣ ስለኺ ሃገረይ፣ ናጽነት ብደመይ፣ ዓወት ንሓፋሽ።